መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? እስራኤል ኣብ ቃዛ እተካይዶ ዘላ መጥቃዕቲ ደው ኣቢላ ናብ መኣዲ ዘተ ክትቀርብ ክምሕጸና ዝጸንሓ ገለ ሃገራት ምዕራብ ሓሳበን ክሰምረለን ስለ ዘይከኣለ ወይ እስራኤል ክትሰምዐን ስለ ዘይከኣለት ጸቕጢ ንምፍጣር ንፍልስጤም ከም ሃገር ኣፍልጦ ክንህባ ኢና ክብላ ከም ዝወርሓ ክጽብጸብ ቀኒ ነይሩ። እንሆ ኸኣ ትማልን ሎምን እንግሊዝ፣ ካናዳ፣ ኣውስትራልያን ፖርቱጋልን ንፍልስጤም ኣብ ሓፈሻዊ ኣኼባ ውድብ ሕቡራት ሃገራት ኣፍልጦ ሃገርነት ሂበን ኣለዋ። ብዘይካዚ ሃገራት ቤልጅየም፣ ላክሰምበርግ፣ ማልታ፣ ኣንዶራን ሳን ማሪኖን እውን ኣሰር ተኸቲለን ኣብ ቀረባ እዋን ንፍልስጤም ከም ሃገር ክፈልጣኣ ምዃነን ቃል ኣትየን ኣለዋ። በዚ ኸኣ ካብ 193 ኣባል ውድብ ሕቡራት ሃገራት ዝኾና ሃገራት እተን ልዕሊ 150 ንፍልስጤም ሃገር እያ ኢለን ኣፍልጦ ሂበን ኣለዋ። ክሳብ መወዳእታ ናይዚ ሒዝናዮ ዘለና ሰሙን ከኣ እቲ ቁጽሪ ናብ 160 ክብ ክብል ትጽቢት ይግበረሉ። እተን ብትሪ ንፍልስጤም ኣፍልጦ ከም ዘይህባ ጽኑዕ መትከል ወሲደን ዘለዋ ሃገራት ኣሜሪካ፣ እስራኤል ባዕላ፣ ጃፓን፣ ደቡብ ኮርያ፣ ሲንጋፖር፣ ፓናማ፣ ካሜሩንን ኤርትራን እየን። ፓናማ ካብ ሃገራት ደቡብ ኣሜሪካ እታ እንኮ በይናዊት ንፍልስጤም ከም ሃገር ኣፍልጦ ዘይሃበት ሃገር ከም ዝኾነት ትግለጽ። ካብ 54 ሃገራት ኣፍሪቃ ኸኣ ኤርትራን ካሜሩንን ነዛ ኣብ መከራ እትርከብ ፍልስጤም ኣፍልጦ ሃገርነት ኣይሃብኣን። ኣብ ኣውሮጳ ከም በዓል ጀርመን፣ ኢጣልያ፣ ፊንላንድ፣ ዴንማርክ፣ ኦስትርያን ሃንጋሪን ንፍልስጤም ኣይፈልጥኣን። ጀርመን ፈለማ እስራኤልን ፍልስጤምን ኣብ ጣውላ ኮፍ ኢለን ክዘራረባ ኣለወን፣ ድሓር ንፍልስጤም ሃገር ከም ዝኾነት ክኣምን እየ፣ ኣብ መወዳእታ ኣይሁዳዊት እስራኤልን ዓረባዊት ፍልስጤምን ክልተ ርእሰን ዝኸኣላ ሃገራት ክህልዋ ኣለወን ኢላ ከም ትኣምን ትገልጽ። ኤርትራ ግን ስለምንታይ ንፍልስጤም ከም ሃገር ኣፍልጦ ክትህባ ኣይደለየትን ዝብል ሕቶ ክትንተን እንከሎ፣ ኤርትራ ንባዕላ ካብ 1993 እያ ልኡላዊት ሃገር ምዃና ብዕሊ ኣፍልጦ ረኺባ። ኣብቲ እዋን ከኣ ካብ ምስ ፍልስጤም ምስ እስራኤል ክትመሓዞ እያ መሪጻ። እስራኤል ድማ ካብተን ቀዳሞት ንሃገርነት ኤርትራ ብዲፕሎማስያዊ ኣገባብ ኣፍልጦ ዝሃባ ሃገራት ሓንቲ እያ። ብዘይካዚ ኣብ 90ታት እስራኤል ምስ ኤርትራ ኣብ ወተሃደራውን ስለያውን ስርሓት ትተሓባበር ከም ዝነበረት ይንገረላ። ናይዚ ውጽኢት እውን ኢሳያስ ኣፈወርቂ ኣብ 90ታት ከቢድ ናይ ርእሲ ዓሶ ሒዝዎ ምስ ሓመመ እስራኤል እያ ናብ ሃገራ ወሲዳ ሕክምናዊ ረድኤት ገይራትሎ። ካልእ ሕቶ ጂኦፖለቲካዊ ጉዳይ እዩ። ኤርትራ ኣብ ኣዝዩ ወሳኒ ስትራቴጂካዊ ቦታ እያ ተደኲና ዘላ። ኣብ ቀይሕ ባሕርን ኣብ ጥቓ ምስ ህንዳዊ ውቅያኖስ ዘእቱ መስመር ባብ ኤል መንደብ ስለ እትርከብ ከኣ ኣሜሪካን እስራኤልን ንኤርትራ ከም መሓዛ ብምሓዝ ኣብቲ ከባቢ ህላውነት ሽበራውያን ጉጅለታትን ኢራንን ከይህሉ ይከላኸላ። ስለዚ ኤርትራ ንፍልስጤም ኣፍልጦ እንተሂባታ ምስ እስራኤል ዘለዋ ዝምድና ክበላሸዋ እዩ። ኤርትራ ኣብ ዓረባውን እስላማውን ሕቶታት ንጹር መርገጺ ክትወስድ ትጽገም እያ። ኣብ ክንድኡ ምስ እስራኤልን ዓረባውያን ሃገራትን ከከም ኩነታቱ ዲፕሎማሲኣ ክትሕሉ ትጽዕር። ኣብቲ ብ1933 ዝጸደቐ ውዕል ሞንቴቪድዮ ኣርባዕተ ረቋሒታት ሃገርነት ተቐሚጦም ኣለዉ። ፍልስጤም ብግቡእ ነተን ክልተ ከተማልእ ትኽእል እያ። ብቐዳምነት ብቐዋምነት ዝነብር ህዝቢ፣ ዋላ እኳ ኲናት ቃዛ ነዚ ኣብ ዓቢ ሓደጋ እንተእተዎ፣ ከምኡ እውን ናብ ኣህጉራዊ ዝምድናታት ከእቱ ዝኽእል ዓቕሚ፣ ፍልስጤም ነዘን ክልተ ተማልእን እያ። ኮይኑ ግን ነቲ ወግዓዊ ዶባት ዘለዋ ክትከውን ይግባእ ዝብል ረቋሒ ኣይተማልኦን። ኣብ ናይ መወዳእታ ስምምዕ ዝተበጽሐ ናይ ዶብ ስምምዕ ስለ ዘየለ፣ ጭቡጥ መስርሕ ሰላም ድማ ስለ ዘይነበረ፣ ፍልስጤም እንታይ ማለት ምዃኑ ብዝኾነ መገዲ ርግጸኛ ኾንካ ክትፈልጥ ኣጸጋሚ እዩ። ንባዕሎም ፍልስጤማውያን እቲ ዝናፍቕዎ ዝነበሩ ሃገርነት ሰለስተ ክፋላት ማለት ምብራቕ ኢየሩሳሌም፣ ምዕራባዊ ገማግምን ወሽመጥ ቃዛን ዝሓቖፈ እዩ። እዞም ኩሎም ኣብ 1967 ኣብ ዝተኻየደ ኲናት ሽዱሽተ መዓልታት ብእስራኤል ተወሲዶም እዮም። ኣብ ካርታ ክንሪኦ እንከለና እውን እቲ ጸገማት ካበይ ከም ዝጅምር ዘመላኽት ኮይኑ ንረኽቦ። ምዕራባዊ ገማግም ባሕርን ወሽመጥ ቃዛን እስራኤል ኣብ 1948 ናጽነታ ካብ እትረክብ ንደሓር ንሰለስተ ርብዒ ዘመን ብጂኦግራፊካዊ ኣቀማምጣ ተፈላልየን ጸኒሐን እየን። ቅድሚ ኲናት ቃዛ እውን እንተኾነ ቤንያሚን ነታንያሁ ንሃገርነት ፍልስጤም ዝነበሮ ተቃውሞ ርዱእ እዩ ነይሩ። ኣብ ለካቲት 2024 ንህላዌና ኣብ ሓደጋ እተእቱ ሃገረ ፍልስጤም ንኸይትምስረት ንዓሰርተታት ዓመታት ዝዓገትኩ ኣነ ምዃነይ ኩሉ ሰብ ይፈልጥ እዩ ኢሉ ነይሩ። በዓል መዚ ፍልስጤም ኣብ ልዕሊ ቃዛ ዳግማይ ቁጽጽር ክጅምር ኣህጉራዊ ጻውዒት እኳ እንተቕረበ፣ ዓባስ ነቲ ብ7 ጥቅምቲ ዝተፈጸመ መጥቃዕቲ ሓማስ ከም ዘይኮነኖ ብምግላጽ፣ ነታንያሁ ኣብ መጻኢ ምሕደራ ቃዛ ዝኾነ ተራ ከም ዘይህሉ ይገልጽ። ኣብ ወርሒ ሰነ እስራኤል ንምብራቕ ኢየሩሳሌም ካብ ምዕራባዊ ገማግም ባሕሪ ብኣድማዒ መገዲ ዝቖርጽ ፕሮጀክት ሰፈራ ናይ መወዳእታ ፍቓድ ሂባ። እቲ ውጥን 3400 ኣባይቲ ክህነጽ ከጽድቕ እንከሎ፣ ሚኒስተር ፋይናንስ እስራኤል እቲ ውጥን ንሓሳብ ሃገርነት ፍልስጤም ክቐብሮ እዩ፣ ምኽንያቱ ኣፍልጦ ዝወሃቦን ኣፍልጦ ዝህብ ሰብን ስለ ዘየለ ኢሉ። ኣብ ወርሒ ሓምለ ኣብ መወዳእታ ናይቲ ብፈረንሳን ስዑድ ዓረብን ዝምወል ናይ ሰለስተ መዓልታት ዋዕላ ዝተዳለወ ኣዋጅ፣ ሓማስ ኣብ ቃዛ ዘለዎ ምሕደራ ከብቅዕን ኣጽዋራቱ ንበዓል መዚ ፍልስጤም ከረክብን ኣለዎ ዝብል ኣዋጅ ተኣዊጁ እዩ። እቲ ብኣዋጅ ኒውዮርክ ዝፍለጥ ኣዋጅ ብኹለን ሃገራት ዓረብ ዝጸደቐ ኮይኑ፣ ብድሕሪኡ ድማ ብ142 ሃገራት ሓፈሻዊ ባይቶ ሕቡራት ሃገራት ተቐባልነት ረኺቡ። ሓማስ ብወገኑ ኣብ ቃዛ ስልጣን ንነጻ ምምሕዳር ከረክብ ድሉው ምዃኑ ይገልጽ። ስማዊ ኣፍልጦ ሃገርነት ንፍልስጤማውያን ፍታሕ ከምጽኣሎም ኣይኮነን ዝብሉ ተንተንቲ ፖለቲካ፣ ፍልስጤም ጸገማታ ኣብ ኣፍልጦ ምሃብን ዘይምሃብን ጥራሕ ዝምርኮስ ኣይኮነን፣ ኣዝዩ ዓሚቕ ጸገማት እዩ ዘለዋ እናበሉ ከረድኡ ይፍትኑ። ክቡራት ተኸታተልትና፣ መደብና ቅድሚ ምዝዛምና፣ ኣብዚ ቁሩብ መዓልታት ንህልው ኩነታት ኤርትራ እትገልጽ ብድምጻዊ ኢሳያስ ኣስፍሃ ዝተዳለወት ስራሕ ብመንገዲ መስትያት ቤትና ናብ ህዝቢ ክትቀርብ ምዃና ክንሕብረኩም ንፈቱ። ዝወፈሮም መረብ ዝሰገሮ፣ ሃለዋቶም ገና ዘይተነግሮ። ሕጂ ኸመን ወዲ መን ሙተላ፣ እዛ ዓደይ ሞት ደቃ ዘይኣኽላ። ደጊም ኣክል ሕሩምና ንበላ፣ ንዓማጾ ዕሸል ከይከፈላ፣ ንዓማጾ ዕሸል ከይከፈላ። ካብ ጻት ናብ ጻት ዓለም ዛዊነ፣ ንዓደይ ትመስል ስኢነ። ካብ ጫፍ ናብ ጫፍ ዓለም ዛዊነ፣ ንኤረይ ዝመስል ስኢነ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።